صوفيا لبولر تاريخ فلسفنا بوستاين غوردر ترجم تكيبينه تراخي تسفيت يوهانس معرف 14 كانت بكواخب تزوق أبا سمايا بلعلي مرالاو حقيا بوشتاي دارقا فرق ليتي مسكوني ماجور ألبرت كيسي نجزا دوله بعلت بيتو سلك تقبلا نقوالا هبتا مرحبا بو تسأل الكاريا خدا فرق ليتي تدول وعدس بلكي تام عالت غايت ودات كدولا الكسلا زدالو خيه اتهياب بتسيحيو كدو وانا معالتو كايا خاخو مختب لنو عيلكا اتهياب تقبليو بحوقيسا امسكنا كغا كمي مرخيب كيو بيتنا يقلا يقبل رعيد كايم حجين وش تجزاتي مالو زمنا من نقاق أحبس يحكم علىهم مالتيو نكولاي أوليمبيادوج حجي دما حانت كال إهياب كسللكي نساقن مس موزيك أستاسا سرتيا حجي تليفوني أخلنا كرمي مدك أسي قرب كان ببدالي اللوخو أي تحلل كل مالتيو لما عالت رايز تمهاركو كابت خلا بيت مرت تمهاركو أتبقى زايد 24 ساعات أغكي أخلا كابتا صوفيا قدامي تبوست أزرخبت الأخصاب حجي كندز أكل كان بمخالي كأمني كأركن أبوش تحت سير جزيه بغالي لبزح كثن بمخال زقرمي كنا بحق رنجي ساعتني مان عديغي أخي فالان صوفيا مبر سلامتاي نبحق تناوي سايزلا نمخانو صوفيان ألبرتون بحق هلو أديم ويس نايس صحف كاتباياتيم جزامس بس أحكو بزعبو فيحنا هنزاربو لينا حجي دحانو علي دحان هدا رز بالعافية حراي دحان هدر بل ليلها ياب عراتا خوينا بزح حسبات قدم مدك أساس صحفاتها جنس إلها نبابها قصلات صوفيا أبولي لاي صحفا دبدابي قميت أنا ألبرتو تأمتتو ألبرتوها بزعبا ودب حبرات حقارات زبولو كم حق يا قداسيو جن أبتزهبك زلوخ تمرتخا أتواي دولين يبلا بزعبو بزحي تقدس لحن بزغانة كاب حجين نيو كم قبلك ألاي زعم السلو حلفات رؤيتات انتزي تقدسنا اللوم يحايش حجي خوف نبلمو بزعبا كانت خن مهارينا صوفيا بطاقة ألبرتو صمديك أيحت مرتين تقميت أن رأيت من البات نايس أحاي مرتين يلاخ حسبات حج ساعات كلتا يزولو ماما أنا معلت للدتي قلم بدلوات جيرا سلزلا قد ساعات حموشي قزايك بس حلوني بلتو صوفيا سلزي 3 ساعات ينزلو أنا مالتي مو بزعبا كانت خنجمر أموني الكانت كاب سراح كورشابو أبا كنيغسبرغ مبراق براشا أب شنشوعات 224 توليدو ود 8 حساب زخون كاب تاستول الله هاجري زنبر نيرو سدرو فلطات هايمانوتويان سلازنبرو أتعبابيو فلسفنا وأمنتو عبس لوان يروا لكع كان بركلي كانت أمنت كريستنا عاقب كمنبار أقداسيو بالنيرو كانت كابتن كل ما قدمنا زلعلنا من فلسفات أتقدما يا بيونيفرسيتي ممهر فلسفنا خوين زمهر بروفيسوريو بجاخا بزعبا بركلي تلعلالي بركلي يا ربري بنلو بروفيسور دي هازبل كان نخل هو كلتا عينت فلسفاتات اللو حدا بعلو تمراميرو نحوتاتاتو بعلو ملسز رخبولن فلسفاي إذا حدا ناي جزاء رسو فلسفنا هنديسو زي هنس قلنا فلسفنا تاريخ كي إلا خوين زمهريو كانت جن كلتو يمال نيرو
كمون تزيكون أب تاريخ فلسفنا بوتاي مهالون نيرو كانت بزعبا تاريخ فلسفنا دلدلون عميقون فلتات نيرو بزعبا رتعونت دكارتن سبينوزان تمكراونت لوك بركلن هيومن أداقيقوي تنتن نيرو رتعونت هاويان بزعبا فلتات دكسب أبا أمرايوز مسرتو زبالوه تذكرين ديخي كمون تمكراويان كل فلتات وصيت هواساتنا يو هيوم كا اتب هواساتنا نقسمو كله نصور دبالو وزبالو هو ذكره جن كانت مسمون السمامة كانت كلتي أتحسباتات بخفيل حقنة اللوا أبتغال إخفالوها كلتي يجي قال له ويلو كلهم بزيادة تفكيرهم زقدوس لزنبور حتوجن بزعب علمنا انت كم فلت نخال زبل حتوي إذا حتو زغا كابدا كارت جميرو كساب حجي نقول لهم فلاسفات زج نقوم حتو غينو أب كلتا تقولتا رأيت تغالله وي عالم كم زاب هواساتنا نجنزبها ويكا عالم بتبير تعاونتنا تنتنا نجنزبها كانت أبزنتاي مرقص نيرو حاتتت صوفيا كانت هواساتنا رتعنا كلت يوم أبرئيت عالم ترى اللوام يبل أبزحتو زي رتع خلوز قبوا ترى تعاوننا تويان محير كجنو خلو تمكرو أويان كا نهتي هواساتنا كهلوم زقباء ترى أزيو معبيان بمبال نقلت يوم من نقفهم أبنتا تزيهيب كأني زكم ركالات كرداني كإلني ممر بلد صوفيها أتمقلز عاطي قواء كانت هم بقسيو مسيو من أبتمكر أو نتزا أمنون بمسمع بزعبار إيه عالم زلنا فلتات كاب هواساتنا يمن كاليه يبل تماريسو حانتي إيدنا برتعودنو توين زرقي حور ما أبزريانا زلو عالم نخن فلت زحقوزنا والسنتر وحيدات أبرت أنا لو يبل بغالا زراربا أب قال خناتات أب أمر إيه عالم أبو مرسب ترى زلوهم قال رقحيات اللوم ألتيو إذا قن أبنتا كونن حراي نزاني عين مريتين مو أب عين خودية حجنتاي تري اللوحي كلهم قدمي بزيكات زري أزلوخ مبزحثو كأيح مخانو كأيح تري أزلوخ خلو أثا مريتين تودع كونت تحاصرو دوب تقبرو لسلا زلايا كله بزري يخزلو أكالنا عالمنا يو بخمي تري اللوخ قن أتهاوري خيازلوخ مريتين وسيناتو زلا سلازي حجي عالم كأيح أختب لي تغالني خي ولا قيح كوينانا ترأيتكي كابزي أخير كيب تشاكاتي خي كل زري أخي ناتعذبكي كل تقدم تريز نبركي كأيح كوينو هنا رأخيو عالم كأيح حياة تبلني خي نتا مريتين كاب عيني انت زي أليادو لك كانت خاخم يزبل زلو نمسرح أمرونا زقزقوه قل خناتات اللو نساتهم كان قنزابينا يسألوه يميلو زخون النرئي زبالي أقدموها بقزين بوتانيو كام تريئز سوات أنا كانت قزين بوتان كل تغرستات ناي قمري واي وزبيم أزياتهم كرم زخونة يخون نقر مرعينا ممكورنا أقدمنا نقنزباميم سلازي نتزخونة يخون النرئي نقر أبتا أقدمنا سقنزبنايو كام تريئيوها بقزين بوتان كم النرئي نفلت نايرت عمرت إن كان لقس هين خيلن سلازخوننا يبل سلازي كانت نحر نقر قنزابينا ويمسو عنا أب قزين بوتان مفاترتنا يزبل زلو وصغتو لسوفيا و دارقاهم ييلو زغونا نرئي نقر أب هاقر هندي ويشودن بمعباينا يسألو خون أب زهالنا هاليناقن أتن نرئيان نمكورن بمسرح قدم تختل أب قزين بوتاني قنزابيو قزين بوتان قن كينونا خبانا وصانا يقزا رسوم هلا وزلوم نقرار ديكونن أيكونون بأمنت كانت قزين بوتان بخونتات سب زونون يوم قدم قدادم قزين بوتان قرصينا يقنزابي ويمستو عالي منبر ملالي ويمرعيانا يأكلاو على ما يكونن إذا نات أمامتا نقرات فتسي محدش زخونا قبابي حنقول سبتميلو هواسات زهبوت رايز قبل لوم السمعي ويسفف يكونن حنقول نحنا عالم كمي غيرنا خم نريا حاتمو أثر يقدف نابنت ماي أب حانت عطرون تفسيسكي أت ماي قرصنا يتاع عطرو يرعم مالتي تبلو زلخا يرد أن الله مثلني كانت بتوسخي حنقولنا ويا أمرنا ترى يكونن مس نجارات زرع موي زواهاد
ነገራት ከዓ ምስ ሓንጎልና ይርዕሙን ይወሃሃዱን እዮም ይብል። ነዚ ካንት ኮፐርኒካዊ ኣገባብ ዑደት ኣብ ግድል ሰብኣዊ ፍልጠት ኢሉ ይሰምዮ። እዚ ማለቱ ከምቲ ኮፐርኒከስ ምድሪ ኣብ ዙርያ ፀሓይ ዑደት እትገብር ኢሉ ነቲ ኣንጻር ዝነበረ ናይ ቀደም እምነት ዝለወጦ እዚ ኸኣ ከምኡ ማለት እዩ። ሕጂ ዝያዳ ይበርሃሊ ኣሎ። ካንት ክልቲኦም ርትዓውነታውያን ተመኩራውያንን ክሳብ ሓደ ውስነት በጥራዮም ሓቆም ኢሉ። ምክንያቱ ርትዓውነታውያን ንኣገዳስነት ተመክሮ ፈጺሞም ረሲዖሞ፣ ተመኩራውያን ከዓ ነቲ ንዓለም ክንግንዘባት ተራን ጽልዋን ዘለዎ ኣእምሮና ወጊኖም ኣዒንቶም ስለ ዝዓመቱ እዮም። ሓቂዶ ለቀበት ዋላ ነቲ ናይ ህዩም ናይ ገምሪ ወይ ወዝቢ ሕጊ ሰብ ክምኮር ኣይክእልን እዩ ዝበሎ እኮ እዩ ካንት ንኣእምሮ ወይ ንሓንጎሊ ዝምልከት ኢሉ ዝኣምነሉ። ብቻኻ ጽቢቕካ ግለጸለይ። ህዩም ንኹሉ ባህርያዊ መስርሕ ብድሕሪት ኮይኑ ከም እንዕዘቦ ዘኽእለና ገብራዊ ወይ ወዝባዊ ቀለቤት ናይ ልምዲ ድርኺ ጥራዩ ኢሉ ነይሩ። ትዝክርየ ዲኺ ብእምነት ህዩም እታ ጸላም ኩዕሶ ጠንቂ ምንቅስቓስ ጻዕዳ ኩዕሶ ምዃና ክንግዘቦ ይንኽእል ኢና። ስለዚ እታ ጸላም ኩዕሶ እያ ወትሩ ነታ ጻዕዳ ኩዕሶ ከም እትንቀሳቐስ ትገብራ ኢልና ክንረጋግጽ ኣይንኽእል ኢና ማለት እዩ። እወ ዘኪረዮ እምበር ነዛ ህዩም ከነረጋግጽ ኣይንኽእል ኢና ዝበላ ካንት ኣብ ውሽጣዊ ሰብኣዊ ርትዒ እንሆ የእትዋ ኣሎ። ናይ ወዝቢ ወይ ገምሪ ሕጊ እምበር ዘለኣለማውን ፍጹምን እዩ። ምክንያቱ ሰብ ንኹሉ መስርሕ ክውንነት ብዓይኒ ጠንቅን ሳዕቤንን ጥራይ ስለ ንግንዘቦ። ኣነ ሕጂ ናይ ወዝቢ ወይ ናይ ገምሪ ሕጊ ኣብ ውሽጢ እምሮና ዘይኮነስ ኣብቲ ኣካላዊ ዓለም ኣብ ባዕሉ እዩ ዘሎ ምበልኩ በለት። ካንት ግን ኣብ ውሽጥና መፋጥርትና እዩ ኢሉ ኣብቲ ናይ ዓለም ናይ ባዕላ ኩነት ከነረጋግጾ ይንኽእል ኢና ምባሉ ምስ ህዩም ይሰማማዕ። እቲ ክንፈልጦ ንኽእል ንዓለም ከከም ዝረኣናያ እዩ። ንዓይ ንዓኺ ከከም እትመስለና ስለ ንሪኣ ብኡ ድማ ንገልጻ ማለት እዩ። ካንት ኣብ ፍልስፍና ዝነብሮ ዓብ ዝተዋፅኦ እምበር ኣብ መንጎቲ ነገራት ከም ውድዓውነቶምን ነገራት መሲሎም ከም ዝረኣዩናን ዝብል ንጹር ዝፈልዮም መስመር ስለ ዝሓንጸጸ እዩ። ካንት ኣብ መንጎ ነገር ከም ውድዓውነቱን ነገር ንዓይ ከም ዝረኣየንን ንጹር ፍልሊ ይገበረሉ። ካብ ነገራት ከም ውድዓውነቶም ርጉጽ ፍልጠት ክንቀስም ኣይንኽእል ኢና። ንሕና ካብቲ ንዓና ከም ዝረኣዩና ጥራይና ክንፈልጥ ንኽእል። በታ ሓደ ሽነኽጋ ቀድሚ ዝኾነ ይኹን ተመክሮ ምቕሳምና ነገራት ብኣእምሮ ሰብ ብኸመይ ከም ዝረኣዩ ኣቐዲምና ክንእምት ንኽእል ኢና። ንግሆ ካብ ገዛ ቅድሚ ምውጻእኪ ኣብታ መዓልቲ እቲኣ እንታይ ክትርኢ፣ እንታይ ክትምኰሪ፣ እንታይ ክጓንፈኪ እዩ ወላ ሓንቲ ትፈልጥን ኢኺ። ይኹን እምበር ኩሉ ትርእዮን እትምኰርዮን ኣብ ግዜን ቦታን ከም ዝኸውን ትፈልጢ ኢኺ። ብተወሳኺ ኩሉ ነቲ ዝኸውን ብሕጊ ጠንቅን ሳዕቤንን ከም ዝግዛእ ኣዳዕዲእ ክትተኣመኒ። እዚ ሕጊ እዚ ወትሩ ኣብ ንቕሓትኪ ምሳኺ ስለ ዘሎ ከም ካልእ ኮንና ተፈጢርና እንተንኸውንከ ሓትተት ሶፊያ። እዋ ካልእ ዝተፈለየ ህዋሳዊ መሳርሒ መሃለወና፣ ዝተፈለየ ግዜን ቦታን ስምዒትን ምህዋስን መሃለወና። ነቶም ኣብ ዙርያና ክውን ዝኾኑ ተርእዮታት ጠንቆምን ሳዕቤናቶምን ናኸንፈተሽ ደድሕርዮን ከም ዘይንኸይድ ኮይንና እውን ምተፈጠርና። እስከ ድገመለይ እንታይ ማለትካ እዩ? ንኣብነት ሓንቲ ድሞ ኣብ ማእከል ምድሪ ቤት ኮፍ ኢላ ኢልክሞ ሕሰቢ ድሓር ሓንቲ ኩዕሶ ኮረር ኢላ ናብቲ ኸፍሊ እንተመፅያ እታ ድሙ እንታይ ምገበረት? ብዙሕ ግዜ ከምኡ ገይረ እታ ድሙ ተንስያ ደድሕርታ ኩዕሶ ትጎይ። ሕጂኻ ኣብ ክንድታ ድሙ ባዕሊ ኺብታ ክፍሊ ኮፍ ኢልኪ እታ ኩዕሶ ኮረር ኢላ እንተትመጻኪ ከምታ ድሙ ዝገበረታ ዶ ተንሲእክ ደድሕርያ ምጎየኺ? ኣቐዲመ እታ ኩዕሶ ቤን ከም ዝመጸት ክፈልጥ መታን ቁል ይሕባብል ልክዕ። ምኽንያቱ ንስኺ ሰብ ስለ ዝኾንኪ ጠንቂ ናይታ ኮረር ዝበለት ኩዕሶ ክትፈልጥ ትደሊ። ምኽንያቱ ናይ ጠንቂ ሕጊ ኣብ ውሽጢ ኸሎ ኣካልኪ ኸ እዩ። ስለዚ ካንት ከምኡ ዝብል ዘለዎ ማለት እዩ። ህዩም ባህርያዊ ሕግታት ከነረጋግጾም ኣይንኽእልን ክንሪኦም ኣይንኽእልንና ኢሉ ነይሩ። ንካንት ግን እዚ ባህላ እዚ ባህ የበሎን። ይኹን እምበር ሕጊ ሰብኣዊ እወነት ወይ ናይ መወዳእታ ናይ ምፍላጥ መስርሕ ተንቲና ክንረጋግጾ ንኽእል ኢና ኢሉ ይኣምን። ሓደ ህፃንከ እታ ኩዕሶ ካበያ መፅያ ንኽፈልጥ ቁልሕ ዶ ምበለ ሓተተት ሶፊያ።
ምናልባት ኣይምበለን ካንቲ ግን ናይ ህፃን ርትዒ ሙሉእ ብምሉእ ንኽምዕብል ህዋሳቱ ምስ ነገራት ሰሪሖም ክሳብ ዝምከሩ ብዛዕባ ባዶ ሓንጎል ክንዛረብ ኣይንኽእል ኢና ይብል። ሕጂ ነጠቓልሎ ናይ ካንቲ እምነት ሰብ ንዓለም ንኽፈልጣ ክልተ ባእታታት ተራ ይፃወቱ። ሓደ ግዳማዊ ኩነታት ኮይኑ ኣቐዲምና ብህዋሳትና ተመርኪስና ዘይተገንዘብናዮም ነገራት ክንፈልጦም ዘይምኽኣልና እዩ። እዚ ኸዓ ነገራዊ ፍልጠት ንብሎ። እቲ ሓደ ኸዓ ውሽጣዊ ኩነታት ሰብ ኣብ ባዕሉ ኮይኑ ግንዛቤ ፍጻሜታት ኣብ ውሽጢ ግዜን ቦታን ምስ መስርሕቲ ዘይቀየር ሕጊ ገምሪ ወይ ወዝቢ ክውናት ከም ዝኾኑ ወይ ከም ዝፍጸሙ ምፍላጥ እዩ። እዚ ኸዓ ቅርፂ ናይ ፍልጠት ንብሎ። ኣልበርቶን ሶፊያን ኣብ ዝነበርዎ ኮፍ ኢሎም ንሕደት ደቓየቕ ሃዲኦም ብመስኮት ክዕዘቡ ከለዉ ሃንደበት ሶፊያ ሓንቲ ቀይሕ ቆቢዕ ዝወደየት ቆልዓ ብመንጎቲ ኣግራብ ክትሓልፍ ረኣየት። እውይ ርአ መን ዝሓለፈት ኢላ ሓተተት። እንዴ እንታይ ርኢኺ? በጃኽ ትምህርትና ይነቋርጽ በለ ኣልበርቶ። የቕሬታ ሕራይ ንቐጽል። ካንት ደቂ ሰብ ክንፈልጦ ንኽእል ንጹር ደባ ኣለዎ ኢሉ ይኣምን። ምናልባት ናይ እሙረና መሬፀኒ ዝኸውን ዶብ ገይሩ ዝሓፅሮ ትብል ትኾኒ። ከመይ ገይሩ ሓፅሮ? ትዝክር እንተኾንኪ ቅድሚ ካንት ዝነበሩ ፈላስፋታት ሓደ ካብ ዘካትዖም ዝነበረ ዓበይቲ ሕቶታት ሰብ ዘይትመውት ነፍሲ ድያ ዘላቶ ኣባጅጎ ኣሎ ዶ? ባህሪ ብደቀቕቲ ባእታታት ሰነድቀ ድዩ? ኣድማስ መወዳእታ ኣለዎ ዶ የብሉን ዝብሉ ነይሮም። ወጸቢቐ ዝክሮ ካንት ካብዞም ሕቶታት እዚኣቶም ክንቀስሞን ንኽእል ርጉፅ ፍልጠት የሎን ኢሉ ይኣምን። ነቲ ኽትዕ ግን ኣይጸሎን ነይሩ። ነቲ ኽትዕ ኣወጊድዎ ነይሩ እንተዝኸውን እሞ ፈላስፋ እውን ኣይምተሰመየን። ኣብዚ ዓብ ፍልስፍናዊ ሕቶ እዚ ርትዒ ኪንዮቲ ሰብ ክግንዘቦ ዝኽእል ዶባት እዩ ዝዓዪ። ሰባት ብባህሪና ከምኡ ዝኣመሰለ ሕቶታት ክንሓትት ንህንጠ ኢና። ይኹን እምበር ንኣብነት ኣድማስ ዶብ ኣለዎ ዶ የብሉን ኢልና ክንሓትት ከለና ድምር ናይቲ ባዕልና እውን ዘለናዮ ዓብ ኣድማስ ኢና ንሓትት ዘለና። ባዕልና ኸዓ ኣዝዩ ደቂቕ ዝኾነ ክፋል ናይቲ ኣድማስ ኢና። ስለዚ ነዚ ኣዝዩ ገዚፍ ድምራዊ ኣድማስ ብፍጹም ክንፈልጦ ኣይንኽእል ኢና ኢሉ ይኣምን። ስለምንታይ ግን ክንፈልጦ ዘይንኽእል? እታ ቀያሕ መሬፀን ወዲእና ብናይ ካንቲ እምነት ክልተ ባእታታት እዮም ነገራት ንኽንፈልጥ ተራ ዝፃወቱ ኢልና ነርና እወ ኢልና። ሓደ ርትዒ እቲ ሓደ ኸዓ ህዋሳዊ ግንዛቤ። ኩሎም ነገራዊ ፍልጠትና ብህዋሳትና ኣቢሎም ይመፁ። ነገራት ግን ምስ ውፅኢት ርትዒ ክወሃሃዱ ኣለዎም። ንኣብነት ሓደ ውፅኢት ናይ ርትዒ ጠንቂ ናይ ፍጻሜ ሃሰስ ምባል እዩ። ከምታ ኮረሪላ ዝመፀት ክዕሶ እዋ እንተደሊኺ ዓለም ካበያ መፅያ ኢልና እንተሓቲትና ግን ርትዒ ጠጠው ትብል። ምኽንያቱ ዝዕየ ህዋሳዊ ነገር የሎን። ነቲ ገዚፍ ንባዕልና ደቂቕ ክፋሉ ወይ ኣካሉ ዝኾንና ኽውንነት ስለ ዘይተመኰርናሉ። ብዝኾነ ንሕና ደቂቕ ክፋል ናይ ኮረሪላ ዝመፀት ክዕሶ ኢና። እታ ክዕሶ ካበይ ከም ዝመፀት ከዓ ይንፈልጣን ኢና ከም ማለት እዩ። ወሰኸት ሶፊያ ኣጸቢቓ ክትረጋገጽ። ሰብ ግን ወትሩ እታ ክዕሶ ካበያ መፅያ ኢሉ ምሕታቱ ይተርፎን እዩ። እቲ ሕቶ ውፅኢት ናይ ሰብ ርትዒ ስለ ዝኾነ በዚ ምኽንያት ዝኸኣየና ቀጻሊ ንሓትት፣ ደጋጊምና ንሓትት። ብኹሉ ዓቕምና ኣዕሚቑና ብምፍታሽ ከዓ መልሲ ክንረክብ ንህንጠ። ዝወሓጥ ዘዕግበና መልሲ ግን ኣይንረክብን። ኣብ ከምዚኦም ዝኣመሰሉ ገዘፍቲ ሕቶታት ክውንነት ባህሪ ካንት ክልተ ተቓረንቲ ኣተሓሳስባታት ኩሉ ሰዕ ኣለዉ። ንሳቶም ድማ ምናልባት ኣብ ርትዕና ዝነግሩና ድዮም ዝምርኮሱ ወይ ኣይምርኮሱን ምስ ኩነታት ዝረአዩ ይብል። ንኣብነት ዓለም ብናይ ግዜ ገደብ መጀመርታ ክህሉ ኣለዎ፣ ወይ ከዓ ዓለም መጀመርታ ዝበሃል የብላን ኣይነበራን ክበሃል ይከኣል እዩ። ክልቲ ባህላ ኸዓ ትርጉም ኣለዎ። ርትዒ ግን ሓደ ካብ ክልቲኡ ወሲኑ መልሲ ክነግረና ዓቕሚ የብሉን። ዓለም ወትሩ ነባሪት እያ ኢልና ክንኣምን ከዓ ንኽእል ኢና። መጀመርታ ዘይብሉ ነገር ወትሩ ክህሉ ይኽእል ድዩ ኢልና ምስ ሓተትና ግን ኣብታ ካልአይቲ ተቓራኒት ኣተሓሳስባ ክንሰግር ንግደድ። ዓለም ኣብ ገለ ውህብ ህሞት ጀሚራ ክትከውን ኣለዋ፣ ካብ ባዶሽ ከዓ ጀሚራ ክትከውን ኣለዋ ንብል። ግን ካብ ሓደ ኩነት ናብ ካልእ ኩነት ናይ ለውጢ ሕቶ እንተዘያምፂና መልሲ ኣይህልዎን።
ሓደ ነገር ካብ ባዶሽ ክመጽእ ከኽእል ዲ ሶፊያ ኣይክእልን እዩ ግን ክልቲኡ ተኽእሎታት ማዕረ ጸገም ኣለዎ ይኹን እምበር ሓደ ቕኑዕ እቲ ሓደ ኸኣ ጌጋ ክኸውን ኣለዎ መለሰት ሶፊያ ከም ዴሞክሪቶስን ነገራውያንን ዝኣመሰሉ ዝበልዎ ከም ትዝክርዮ ባህሪ ብደቀቕቲ ባእታታት ዝተነድቀ ክኸውን ኣለዎ ኢሎም ገሊኦም ከም ደካርት ዝኣመሰሉ ድማ ኩሉ ውዱዕ መለቀብታ ኣብ ዝያዳ ዝደቐቐ ምእንቲ ክመቓቐል ብዝያዳ ክደቐቕ ክኽእል ኣለዎ ኢሎም ነይሮም ሕጂ ካብዚኦም መኒቲ ቕኑዕ መስለኪ ክልቲኦም ጌጋ ኣለዎም መለሰት ብተወሳኺ ሓያሎ ፈለስፋታት ንደቂ ሰብቲ ዝዓበየ ኽብሪ ነጻነት እዩ ኢሎም ነይሮም ክልቲኦም ከም ስቶይካውያን ወይ ስፒኖዛ ኸዓ ኩሉ ፍጻሜታት ብኣድላይነት ሕጊ ባህሪ ዝቕየድ ኢሎም ስለዚ እቲ ካንት ናይ ሰብ ርትዒ ንጹር ብይን ክህብ ኣይክእልን እዩ ዝበሎ ነቲ ዝጠቐስከዮ ካልእ ኣብነት እዩ ክልቲኡ ተሓሳስባታት ርድኡ ኣይርድኡን ከዓ እዩ በለት ከምኡውን ኣብ ርትዕ ተመርኪስና ህላዊ ባጅጎ ክነረጋግጽ እንተፈቲና ፈጺምና ይንዕወትን ኢና ከም ደካርት ዝኣመሰሉ ርትዓውነታውያን ኣብ ሓንጎል ሰብ እቲ ዝለዓለ ህልው ዝብል ሓሳብ ኣለዎ ብምባል ህላዊ ባጅጎ ክረጋግጹ ፈቲኖም ከም ኣሪስቶትልን ቶማስ ኣኳይናስን ዝኣመሰሉ ኸዓ ንኹሉ ፈላም ጠንቂ ክህልዎ ኣለዎ ስለ ዝበሉ ኣብ ባጅጎ ክህሉ ኣለዎ ኢሎም ከምቲ ኸንታይ ኢሉ ንኽልቲኡ ናይ ምርግጋጽ ፈተነታት ነጺግዎ ርትዒ ይኹን ተመክሮ ንህላዊ ባጅጎ ክረጋግጹ ዝኽእሉ መሰረታዊ ረቋሒታት ኣይኮኑን ወላ ብርትዓውነት እንተርኢናዮ ኣብ ባጅጎ ክህሉ ኽእል ዘይክህልው ንኽእል እዩ ኢሉ ደምደመ ክጅምር ከለኻ ግን ካንቲ መሰረት እምነተ ክርስትና ክዕቀብ ኣለዎ ከም ዝበለ ኢኻ ነጊርካኒ ሓተተት ሶፊያ እወ ካልእ ሃይማኖታዊ ዓውዲ ኸፊቱ ኣብዚ ዓውዲ እዙ እቲ ብርትዕን ብተመክሮን ክምላእ ዘይተኻእለ ባዶሽ ብእምነት ከም ዝምላእ እዩ ገይሩ ብኸምዚ ገባብዩ ንክርስትና ድሒንዎ እወ ከምኡ ክበሃል ከኣል እዩ ካንት ፕሮቴስታንት እዩ ነይሩ ካብ እዋን ጽገናት ሒዙ ሃይማኖት ፕሮቴስታንት ኣብ እምነት ይጽቀጥ ብምንባሩ እዩ ዝልለ ሃይማኖት ካቶሊክ ግን ካብ ማእከላይ ዘመናት ሒዙ ርትዒ ዓንዲ ሕቖ እምነት እዩ ብምባል እዩ ዝጸቅጥ ዝነበረ ካንት ነዞም ከበድቲ ሕቶታት እዚኣቶም ናብ እምነት ውልቀ ሰባት ጥራይ ብቐሊሉ ክግደፉ ከም ዘይብሎም እዩ ዝኣምን ነይሩ ንሞራላዊ ዕግበት እንተኾይኑ ኣብ ባጅጎ ከም ዘሎ ሰብ ዘይትመውት ነፍሲ ከም ዘላቶ ሰብ ነጻ ድሌት ከም ዘለዎ ከም ቅቡል ክውሰድ ጥራይ ከም ዝግብኦ ይገልጽ እዚ ዳ እሞ ደካርት ዝገበሮ እንዲ ነይሩ ቅድም ነቲ ዝርዳእና ብነቐፌታዊ ዓይን ርእይዎ ጸኒሑ ነባጅጎ ሓቢኡ ብድሕሪ ገዛ እትይዎ በለት ሶፊያ ካብ ደካርት ዝተፈልየ ዝገበሮ ግን ካንት ንዓይ ርትዒ ይኮነን ኣብዚ መደምደምታ ዝንኽበጽሓ ኽኢድኒ እምነት እዩ እምነት ህላዊ ባጅጎ ዘይትመውት ነፍስን ነጻ ድሌት ሰብን ኩሉ ፈተነስና ሓሳብ ንመጎተ እዩ ስለ ዝበለ እዩ ፈተነስና ሓሳብ ንመጎተ እንታይ ማለት እዩ ሓደ ክረጋገጽ ዘይክእል ነገር ከም ዝከኣል ወሲድካ ንፈተነ ናብ ምጎት ምቕራብ ማለት እዩ ምእንቲ ሞራላዊ ኣድላይነት ኣብ ባጅጎ ኣሎ ኢልካ ከም ቅቡል ክውሰድ ኣለዎ እዩ ዝብል ካንት ኮፍ ኢሎም እናዘተዩ ሃንደበት ማዕጾ ተኳሕኩሐ ሶፊያ ክትንስእ ኸላ ኣልበርቶ ግን ካብ ኮፍ ዝበሎ ምዕያ ይበለን መን ምዃኑ ክንርኢ ክኸፍቶ ዶ ሓተተት ህውኽ ኢላ ኣልበርቶ ኸዓ ርእሱ ነቕኒቑ ተንስአ ማዕጾ ኸፊቶም እንተረኣዩ ሓንቲ ቀይሕ ቆቢዕ ወድያ ዘንቢል መግቢ ዝሓዘት ንእሽተ ቖልዓ ሰላም መን ኢኹሞ ሓተተት ሶፊያ ህውኽ ኢላ ከምዛ ትርኢኒ እንደ ዓባየ ገዛ የደልየ ኣረጊትን ሕምምትን ስለ ዝኾነት መግቢ ኸብጽሓላ ደልየ ኣልበርቶ ስቕ ኢሉ ጸኒሑ ተጋጊ ኸሎኺ ኣብዚ ይኮነን መንገዲ ኸቐጽሊ ደብዳቤ እውን ዝውሃብ ኣሎኒ ኢላ ንእሽቶ ቦስጣ ኣውፂኣ ንሶፊያ ሂባታ ወያ ቖልዓ ተመርቀፈት ሶፊያ ደድሕሪያ ወፂኣ ካብቲ ኻሉ ክትጥንቀቕ ዓዊላ ነገረታ ኣልበርቶ ኸኣ ግምጥል ኢሉ ኸፍ በለ ስለምንታይ ግን ነታ ቖልዓ ጠንቂቕክያ ሕጂ ናብ ዓባያ ትኸይድ ኣላ ተኻሉ ኸኣ መንገዲ ክበልዕዋ እዮም እዚ ኸምዚ ኸኣ ኹሉ ሳዕ
ዝደጋገም ተርእዩ ሰባይ መሃርኒ ስለምንታይ ያኸ ንግረ መንገዳ ካልእ ገዛ ትኩሕኩሕ ሓተተት ሶፊያ ቀንጠመንጢ ሶፊያ ቀንጠመንጢ ሶፊያ ነታ ቦስጣ ርያታ ናብ ሌላያ ተጻሒፋ ከፊታ ኸዓ ዓዊላ አንበበታ ፍቕርቲ ሌላይ ሓንጎል ደቂ ሰብ ብቐሊሉ ክንርድኦ ንኽእል ነገር እንተዝኸውን ነይሩ ዋላ ንዕኡ ንምርድኡን ኣዜና ቋሕማማት ብምዃንና ክንርድኦ መጸገመና ዘፍቅረኪ ኣቦኺ ኣልበርቶ ርእሱ እናነቕነቐ ሓቁ እዩ ካንቲ እውን ከምኡ ዝመስል መግለጺ ይሂቡ ምናልባት ንዕምበባ ንሓሳኹ ክንርድኦም ንኽእል ንኸውን ንሕና ግን ይትረፍዶ ንጠፈርን ኣድማስን ንገዛእ ርእስና እውን ክንርዳእ ፈጺምና ይንኽእልን ኢና በለ ሶፊያ ነታ ንእሽቶ ጽሕፍቲ ደጋጊማ ነበበታ እዚ ንወዲ ከምዚ ዝበለ ቐንጠመንጢ ትምህርትና ከጎና ድበና የብሉን ቀድሚ ናይ ሎሚ መዓልቲ መደብና ምዝዛሙ ብዛዕባ ናይ ካንቲ ስነ ምግባር ክዕለክ ስምዕኒ በል ቀልጥፍ ንገረኒ ኣነ እውን ቀልጢፈ ገዛ ክኣትሃዊ ከለኹ ንረትዕን ንህዋሳትን ዝምልከት ናይ ህዩም ተጠራጣርነት ንካንቲ ብዛዕባ ገደስቲ ናይ መዓልታዊ ህይወት ሕቶታት ብዛዕባ ሞራል እውን ከይተረፈ ኣዕሚቑ ከም ዝሓስብ ደፋፍኦ ህዩም ደይኮነን ቁኑዕ ይኹን ጌጋ ፍጹም መረጋገፂ ክትቕርበሎም ኣይከኣልን እዩ ዝበለ ካብ እዩ ናብ ይግብኦ ዝብሉ ቓላት ዶ መደምደምታ ክወፁ ይኽእሉ እዮም ሓተተት ሶፊያ በእምነት እዩም ርትዕና ይኹኑ ተመኩረና ነቲ ኣብ መንጎ ቁኑዑን ጌጋን ዘሎ ፍልሊ ከረጋግጹልና ኣይክእሉን እዮም ብስሚዕትና ጥራይና ንፈድዮም እዚ ባህላ እዚ ግን ንካንት ኣዝዩ ሰንኮፍን ረቂቕን ኮይንዎ ካንት ወትሩ ዝኣምኑ ዝነበረ ኣብ መንጎ ቁኑዑን ጌጋን ዘሎ ፍልሊ ብስምዒት ዘይኮነስ ብርትዒ ዝፍለ ምባሉ ምስ ርትዓውነታውያን ይሰማማዕ ምኽንያቱ ርትዓውነታውያን ቁኑዕን ጌጋን ንምፍላይ ዘኽእለና ብቕዓት ኣብ ሰብኣዊ ርትዕና መፋጠርትናዩ ስለ ዝብሉ ኩሉ ሰብ ኣየናዩ ቁኑዕ ኣየናዩ ጌጋ ይፈልጥ እዩ ስለዚ ዝተምሃርናዮ ዘይኮነ ኣብ እሙርና ምሳና ዝተወልደ እዩ ብእምነት ካንት ነፍሲ ወከፍ ሰብ ግብራዊ ርትዒ ወይ ከዓ ቁኑዕን ጌጋን ክፈልጥ ዘኽእል ብልሓት ይውንን እዩ እዚ ከዓ መፈጠርትና እዩ ማለት እዩ ለቀበት ቁኑዕን ጌጋን ንምፍላይ ዘኽእለና ብቕዓት ከም ኩሎም መለለይ ርትዒ መፈጠርትና እዩ ከምቲ ደቂ ሰብ መስተውዓልቲ ከም ምዃንና መጠን ኩሉ ነገር ወዝባዊ ዝምድና ከም ዘለዎ ንግንዘቦ ልክዕ ከምኡውን ኩልና ናብቲ ኣድማሳውን ናይ ኩሉን ሞራላዊ ሕጊ ዘብፅሓና ማዕጾ ኣለና እዚ ሞራላዊ ሕጊ እዚ ልክዕ ከምቲ ፊዚካላዊ ሕጊ ፍጹም ርጉጽነት ኣለዎ ከምቲ ኩሉ ነገር ጠንቂ ኣለዎ ዝብል መግለጺ ወይ ከዓ 7 ተደምሮ 5 12 እዩ ዝብል መሰረት ንብልሓትና ዝኾነ ንስኻ መሰረት ንሞራልና እዩ እዚ ናይ ሞራል ሕጊ እዚ እንታይ ይብል ብኸመይ ከግለጽ ቅድሚ ዝኾነ ይኹን ተመክሮ ስለ ዝኾነ ወግዓዊ እዩ እዚ ማለት ምስ ዝኾነ ይኹን ውህብ ወይ ፍሉይ ኩነት ኣይተኣሰርን ናይ ሞራል ምርጫ ኸ ኣይኮነን ምኽንያቱ ንኹሉ ሰብ ንኹሉ ህዝቢ ንኹሉ ግዜ ስለ ዝዓይ ስለዚ ኣብዚ ኩነት እዚ ኣብቲ ኩነት እቲ እዚ ክትገብር እቲ ክትሰርሓሎ ካይሉ ዝቕይድ ኣይኮነን ኣብ ዝኾነ ይኹን ኩነታት ንባዕልኻ ከመይ ከም እትኸውን ወይ ከመይ ከም እትዓይ ጥራይ እዩ ዝሕብረካ ኣብ ፍሉይ ኩነታት ከመይ ከም እትገብር ዘይሕብረካ እንተኾይኑ እሞ ናይ ሞራል ሕጊ ኣብ ውሽጥና ምፍጣሩ እንታይ ትርጉም ኣለዎ ሓተተት ካንት ንናይ ሞራል ሕጊ ኣገዳስነቱ ብመደቢ ብዝተፈላለየ መንገዲ ኣነጺሩ ዝገልጾ ቀዳማይ ኩሉ እትገብሮ ኣብታ ግዜ እቲኣ በቲ ንስኻ ትኽእሉ ኣድማሳዊ ሕጊ ናይ ኩሉ ከም ዝኸውን ጌርካ ፈጽም ብኻልእ ኣዘራርባ ኣነ ሓደ ነገር ክገብር እንተደልየ ኣብታ ኩነት እቲኣ ካልኦትን ከምታ ኣነ ዝገብራ ዝገብሩ ምዃንን ከረጋግጽ ኣሎኒ ማለት ድዩ በለት ሶፊያ ልካዕ ጽቡቕ ኣለኺ ከም ሰረጋገጽ ጥራይ ኢኺ እቲ ትገብርዮ ምስቲ ኣብ ውሽጥኽ ዘሎ ሞራላዊ ሕጊ ከም ዝሳነ ትፈልጥዮ እቲ ካልእ ኣገባብ ናይ ካንት እቲ ክትገብሮ እትደሊ ንኻልኦት ሰባት ይኹን ንገዛእ ርእስኻ ከም መሳርሒ መንገዲ ዘይኮነ ከም ዕላማ ንኽትገብሮ እዩ ዝሕብር ስለዚ ሰባት ከም መሳርሒ ተጠቒምና ከንምዝምዞም የብልናን ማለት እዩ ደጊማ ሓተተት ኣይኮነን ነፍሲ ወከፍ
ንገዛእ ርእሱ እኮ ዕላማ እዩ ንኻልኦት ጥራይ ዘይኮነስ እንኮላይ ንባዕልኻ ይምልከተካ እዩ ምኽንያቱ ንሓደ ሸቶ ክትወቅዕ ንገዛእ ርስኻ እውን ክትምዝምዛ ፈጺምካ ይብልካን ማለት እዩ ሓንቲ ወርቃዊት ሕጊያ ዘኪርካኒ እቲ ንዓኻ ክገብሩኻ ዘይትደልዮ እዋወ ንሳ እውን ወግዓዊት ሕጊ ስነ ምግባር ኮይና ዳርጋ ንኹሉ ስነ ምግባራዊ ምርጫታት ትጥርንፍ እያ እዛ ወርቃዊት ሕጊ እዚኣ ምስታ ናይ ካንታ ኣድማሳዊት ሕጊ ሞራል ተመሳሳሊት እያ ሕጊ ሞራል ክፍጹምን ቁኑዕን ኣድማሳውን እዩ ብርትዒ ዘይቅየርን ዘይረጋገጽን ምዃኑ ግን ዝኽሕዶ የለን ኣነስ ብዛዕባ ሕልና ንዛረብ ዘለና ኮይኑ ይስምዓን ዘሎ ምኽንያቱ ኩልና ሕልና ኣሎና እዋ ካንቲ ሕጊ ሞራል ክብል ከሎ ንሕልና ሰብ እዩ ዝገልጽ ዘሎ ሕልናና ዝነገረና ክንረጋግጾ ይንኽእል ኢና ግን ንፈልጦ ኢና ሓደ ግዜ ለዋህ ኮንካ ንጽጉማት ትሕግዝ ግን ዓስብኻ ኣለዎ እንተወሓደ ነግረ መገድኻ ህቡብ ክትከውን ይኽእለካ ህቡብ ንምዃን ትገብሮ እንተ ደኣ ኮንካ እሞ ንኽብሪ ሕጊ ሞራል ኣይኮንካን ትገብሮ ዘለኻ እታ ዝገበርካዮ ምስ ሕጊ ሞራል ትሳነያ ዕላማኣ ግን ካልእ እዩ ብሓቂ ንሞራላዊ ተግባር ንኽትገብሮ ግን ርእስኻ ክትገዛእ ኣለካ ግቡኦ እዩ ኢልካ እንተገበርካዮ ጥራይ ኢኻ ምስ ዕላማ ሕጊ ሞራል ተሳንዮ ነዚ ኸኣ ካንት ሓደ ግዜ ግቡእካ ናይ ምፍጻም ስነ ምግባር እዩ ይሰምዮ ኣነ እውን ሕጂ ንቐይሕ መስቀልን ቤተ ክርስቲያንን ወፍያ ምግባር ግቡእ ኮይኑ ይስምዓኒ ኣሎ እዋ እቲ ዘገድስ ምግባሩን ቁኑዕ ምዃኑን ምፍላጥ እዩ ወላ እቲ ዝወፈኽዮ ገንዘብ ኣብ መንገዲ እንተጠፍአ ወይ ንብዙሓት ክዕንግል እውን እንተዘይከኣለ ግቡእ ክፈጺምኪ ኢኺ ናይ ሞራል ሕጊ ኸኣ ኣማሊእኪ ኢኺ እቲ ወሳኒ እቲ ጽቡቕ ፍቓድኪ ጥራይ እዩ ነዚ እውን ካንት ሓደ ግዜ ናይ ጽቡቕ ፍቓድ ስነ ምግባር ኢሉ ይሰምዮ ስለምንታይ ካንት መበገስ ናይ ተግባር ግድን ክፈልጥ ዝደሊ እዚ ተግባር መበገሲ ብዘየገድስ ምፍጻሙን ንሰባት ክትሕግዝ ምኽኣልን እኹል እንዲ ደጌማ ሓተተት ወሓቂኸይ ግን ንኽብሪ ሕጊ ሞራል ኢልና ብገዛእ ፍቓድና ክንገብሮ ኸለና ጥራዩ ይትቑኑዕ ብሕጊ ምስ ንግዛእ ጽቡቕ ፍቓድና ኸኣ ይህሉ ዋላ ዘይርዳእካ ባሃህላ በለት ሰብ ነጻ ድሌትን ጽቡቕ ፍቓድን ከም ዘለዎ ካንታ ቐዲሙ ይግምት እሞ ድሓር ሓሳብ ይቐርብ እዚኣ ኣገዳሲት ነጥብ እያ ምኽንያቱ ካንት ኩሉ ነገር ብሕጊ ወዝቢ ብዘይ ስሩዕ ገምራዊ ሕጊ እውን ይግዛእ ኢሉ እዩ ኣብዛ ነጥቢ እዚኣ ካንት ንሰብ ኣብ ክልተ ይኸፍሎ ከምቲ ደካርት ዝኸፍሎ ግን ኣይኮነን ደካርት ንሰብ ስጋዊ ኣካልን ኣእምሮን ኢሉ እዩ ኣብ ክልተ ኸፊልዎ ካንት ኸኣ ሰብ ነገራዊ ፍጡርን ርትዓዊ ፍጡርን እዩ ኣብ ትሕቲ እቲ ዘይጠሓስ ሕጊ ወዝቢ ወይ ገምሪ ኸኣ ይግዛእ እቲ ንግንዘቦ ባዕልና ቐዲምና ኣይንውጡንን ኢና ግንዛቤና ብኣድላይነት ይፍጸም ፈቲና ጸሊእና ኸኣ ብኡ ንጽሎ ይኹን እምበር ንሕና ነገራዊ ፍጡራትን ናይ ርትዒ ፍጡራትን ኢና ይብል ነገራዊ ፍጡራት ብምዃንና ኣካል ናይቲ ባህርያዊ ዓለም ኢና ስለዚ ብወዝባዊ ወይ ገምራዊ ሕግን ዝምድና ንግዛእ ነጻ ድሌትካ የብልናን ናይ ርትዕ ፍጡራት ብምዃንና ኸኣ ካብ ህዋሳዊ ስምዒትና ነጻ ኢና ስለዚ እቲ ግብራዊ ርትዕና ተኸቲልና ሞራላዊ ምርጫታት ጌርና ነጻ ድሌትና ብጽቡቕ ፍቓድና ነተግብር ምስቲ ባዕላትና ንነድፎ ሕጊ ሞራል ከዓ ነሳንዮ በቲ ሓደ ሽነኽ ሓቂኻ ኢኻ ኣነ ወይ ከዓ ሓደ ነገር ኣብ ውሽጠ እዩ ንሰባት ጨካናይ ትኾን ኢሉ ዝሕብረኒ በለት ሶፍያ ስለዚ ንኻልኦት ጨካን ዘይምዃን ክትመርጹ ከለኺ ወላ ንረብሓ ክትጻረር ይኹን ብዘየገድስ ንገዛእ ፍቓድክን ብነጻ ድሌትክን ኢኸ ትገብርዮ ዘለኺ ብገዛእ ፍቓድካ ድላይካ ክትገብር ምኽኣል ኣብ ገለ እዋን ብነጻ ድሌትካ ጌርካዮ ማለት ከይከውን ኣይክእል እንዲ በለቶ ብኹሉ ነገራት እትግዛእ እኮ ክትከውን ትኽእል ኢኻ ሓደ ሰብ ንኣብነት ንኣንነቱ ንስዑነቱ ክግዛእ ይኽእል እዩ ሓርነትን ናጽነትን ግን ልዕሊ ባህግን ኣመልን ናይ ግድን ጸብለል ክብል ኣለወን እንስሳታት ከ ብኸመይ ይጓዓዙ እንስሳታት ደኣ ከም ዝምባል እዮም ልምዶምን ድሌቶምን ይጓዓዙ እምበር ንሞራላዊ ሕጊ ዝኽተልሉ ናጽነትን ሓርነትን የብሎምን ሓቂኻ ኣብ መንጎ ሰብን እንስሳን ዘሎ ፍልልይ እዚ እዩ ንምጥቕላል ካንት ነቲ ኣብ መንጎ ርትዓውነትን ተመኩራውነትን ዝነበረ ወጥሪ መዋፅኦ ረኺቡሉ እዩ ክንብል ንኽእል ኢና ዘመነ ታሪኽ ፍልስፍና ኸኣ ብካንት እዩ ተዛዚቡ ካንት ኣብ 1804 እቲ ስምዒታውነት ኢልና ንጽውዖ ባህላዊ ዘመን ክትጥዕ ከሎ
ብሞት ተፈልየ ኣብ መቓብሩ ኸዓ እታ ወትሩ ዝዘውትራ ዝነበረ ጥቕሲ ክሳብ ሕጂ ተወቒራ ተጻሒፋላ። ክልተ ነገራት ምልኣት ኣእምሮ ይህባኒ። ሓሳበይ ኣስተንትነይ ወትሩ ኣብ ልዕሊአን ክመላለስ፣ መስተንክረ ተምሳጠይ ዝያዳ ይውዕውዕ። ብከዋኽብቲ ዝወቀበ ሰማይ ኣብ ልዕለይ፣ ሞራላዊ ሕጊ ኸዓ ኣብ ውሽጠይ ኣትብል። ኣልበርቶ ኣብ ኮፍ ዝበሎ ኾይኑ ኣእዳው ዘርጊሑ ተመጣልዐ። ንሎሚ ኣብ ዝወዲእና ኣሎና ብዛዕባ ካንት ክዕለክ ዝመደብክዎ ድማ እዚ እዩ። ሰዓት 4:40 ከዓ ኾይኑ በለት ሶፊያ። ሓንቲ ደቂቕ እንተሂብክኒ ዝርሳዕ እኳ ኣላኽ ነግረኪ። መምህረይ ካብ ክፍሊ ኸይወፀ ተሰናቢት ኣይፈልጥኒ በለት ሶፊያ ብሓውሲ ሕጫጨ። ካንት ደቂ ሰባት ከም ናይ ህዋሳት ፍጡራት ጥራይ ኮይንናን ነበር እንተኾይና ናጽነት የብልናን ኢሉ ኸም ዝነበረ ጥራይ ሰልክ እንደ እወ መስለኒ ከምኡ ኢልካ ነርካ። ኣድማሳዊ ርትዕን ተተኸቲልና ግን ናጽነትን ሓርነትን ኣለና ኢለክ ድማ ነይረ መስለኒ። እወ ኢልካኒ ግን ሕጂ እንታይ ኣምፅኦ? ኣልበርቶ ንሶፊያ ኣብ ዒንታ ኣትኲሮ ኽጥምታ ጸኒሕዮ ሶፊያ ንኹሉ ትርእዮ ኣይትእመንዮ ኢሉ ኣብ እዝና ሕሹኽ በላ። እዋ እንታይ ማለትካ እዩ? በቲ ሓደ ሸነኽ ጥራይ ዙርዛ ጓለይ ደገመ። እዋ ኣነ ፈጺሙ ይርዳእና ኣሎ እንታይ ኸትብል ዘለኻ? ሰባት ምስ ረኣኹ ኣመን ክብሉ ዶ ሰሚዕ ክትፈልጢ? ኣነ ግን ወላ ምስ ረኣኽዮ ኣይትእመንዮ እየ ዝብለክ ዘለኹ። ቅድሚ ሕጂውን ከምኡ ኢልካ ነርካ ምስለኒ። እወ ብዛዕባ ፐርሚነደስ ሕጂውን ገና ኣይተረዳእንን። ሓራይ ኣነ ንስኽን ኣብ ግዳም ኮፍ ኢልና ኾለና ሓደ ናይ ቀላይ ገበል ላዕልን ታሕተን ክብርኢናዮ። ድሓር ሓንቲ ቀያሕ ቆቢዕ ዝገበረት ቆልዓ መጽያ ኸዓ እንዳ ዓባየ ይደልየ ኢላትና። እቲ ናይ ባናና መልእኽቲ ወዘተ ኩሉ ናይ ማጆር ሽጣራን ላግጽን እዩ። ናይ ብሕቂ ሽጣራ ኢልካ? ኣነ እኮ መደብ ኣሎኒ ኢለክ እየ። ኣብ ርትዕና ጥራይ እንተትጸጊዕና ዘዕሸወና የለን፣ ምኽንያቱ ነጻ ኢና። እቲ ማጆር ገለ ነገር ከም እንርኢ ገብረና ኽእል እዩ። ግን ኩሉ እቲ ንሱ ዝገብሮ ወላ ሰማይ የጸልምቶ ንሃመማውን ኣብ ሓርማዝ ይቐይሮ ኣነ ፍሽኽ ኢለ ጥራይ ዝተርፍ። 7-5 ግን ወትሩ 12 እዩ። ፍልስፍና ኣንጻር ጽውጽዋይ ደቂ ሓድርትና እዩ። ሶፊያ ኣብ ኮፍ ዝበለቶ ፈዚዛ ተረፈት። ሕጂ ኸይዲ ገዛኺ ብዛዕባ ስምዕታውነት ክንዕልል ክጽዋዓከ ብዛዕባ ሃይገልን ኪርክጋርድን እውን ክንዛረብ ኢና። ነዚ ኹሉ ግን ሓንቲ ሰሙን ጥራያ ተሪፋትና ዘላ። እቲ ማጆር ከይመጽኦ ኸሎ ካብቲ ጣቢቑና ዘሎ ዕንዲዳ ክንናገፍ ኣሎና። ንዓይ ንዓኽን ዝኸውን ግሩም ዝኾነ መደብ ከዓ የዳሉ ኣለኹ። ከይደ እምበኣር ኢላ ብድድ ምስ በለት ኣልበርቶ ካልእ ሓሳብ መጽያቶ። ሓንሳብ ጽንሑ ሶፊያ በለ ሕጂ ኸ እንታይ ተሪፉና? ናይ ሌላይ ናይ ዓመተ ልደታ መዝሙር ክንዝምር ሎሙ ኮይ ልደታ በለ ናተይውን እኮ ሎሚ እዩ። ሕራይ እንኰላይ ናትክ ክንዝምር። ካብ ኮፍ ዝበልዎ ተንሲኦም ዘመሩ። ሕጉስ ልደት። ሰዓት 4 ፈረቓ እንድሕሪ ቀትሪ ኾይኑ ሶፊያ ንገዛኣ ክትከይድ ኣብታ ሳንቡቕ ተወጢሓ ጀሊባ ነቲ ቐላይ ሰገረቶ። በቲ ጨካ ሰንጢቓ ኸዓ መንገዲ ገዛኣ ሓዘት። ካብ ጨካ ኸይወፀት ገለ ዝንቀሳቐስ ነገራ ማዕልያ ረኣየት። ምናልባት እታ ቀያሕ ቆቢዕ ዝገበረት ቆልዓ ኸይትኸውን ሓሰበት። ምስ ቀረበታ ግን ሓደ ባ ጐበየ ምዃኑ ረጋገጸት። እቲ ጐብየ ሰለይ እናበለ ናብ ኣገጹ ምስ ቀረበ ኣብ መንጎ እግሩን ዝባኑን ሓንቲ ወረቐት ተቐርቂራ ረኸበት። ሶፊያ ነታ ወረቐት መሽታ አንበበታ። ፍቕርቲ ሌላይ ካንት ንምቋም ማሕበር ሃገራት ከም ዝመጐተ ኣልበርቶ እንታይ ኮይኑ ንሶፊያ ዘይነገራ ገሪሙኒ። ካንት ኣብታ ነባር ሰላም ትብል ድርሳኑ ኩለን ሃገራት ዓለም ሓቢረን ማሕበር ሃገራት ዝብል ውድብ ኣቆይመን ሓቢርካ ብሰላም ንምንባር ክጻራ ኣለወን ኢሉ። ድሕርታ ናይ 1795 ድርሳኑ 125 ዓመት ጸኒሑ ቀዳማይ ኩናት ዓለም ዘፍ ምስ በለ እዚ ማሕበር እዚ ብወግዑ ቆይሙ። ድሕሪ ካልኣይ ኩናት ዓለም ከዓ ካብ ማሕበር ሃገራት ብውድብ ሕቡራት ሃገራት ተተኪኡ።
ስለዚ ካንት ኣቦ ሕቡራት ሃገራት እዩ። ካንት ብግብራዊ ርትዓውነቱ ሃገራት ካብ ኣራዊታዊ ባህርየን ወፅአን ኩናትን ዕንወትን ብምውጋድ ሰላም ኣብ ዓለም ንኸስፍና ክሰማምዓ ኣለወን። ሽሕ እኳ ማሕበር ሃገራት ንምቋም ግዜን ጻዕርን ዝሓትት እንተኾነ ንነባር ሰላም ምጽዓር ናይ ኩሉ ሓላፍነት ይብል ነይሩ። ናይዚ ማሕበር ዝምቋም ንካንት ኣዝዩ ርሑቕ ይመስሎ ስለ ዝነበረ ናይ ፍልስፍና መዛዘም ይሸቶ ገይሩ እዩ ዝወስዶ ዝነበረ። ኣነ ሕጂ ኣብ ሊባኖስ እየ ዘለኹ። ካብ ዘፍቅረኪ ኣቦኺ። ሶፊያ ነታ ጸሕፍቲ ኣብ ጅቦኣ ኸቲታ መንገዳ ቐጸለት። ኣልበርቶ ነዚ ወዲ እዚ ዘጠንቅቐኒ ዝነበረ ኢላ ግን ምሕሳብ ኣይተረፋን። የቐጸል